ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎሚ ሓሙስ 25 ሕዳር ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ልዋም ተኽለ። ፈለማ ኣርእስታቱ። ትማሊ ብዝተገብረ መርመራታት 27 ዜጋታት ብኮሮና ቫይረስ ምልጋፎም ክረጋገጽ እንከሎ፣ 32 ድማ ተፋንዮም። ኣብ ዞባ ዓንሰባ መበቆላዊ ኣግራብ ናይ ምዕቃብ ዕዮ ብዝለዓለ ክድፍኣሉ ጻውዒት ቀሪቡ። ኣብ ዞባ ጋሽ ባርካ ንጽጉማት ተምሃሮ ናይ ናውቲ ትምህርቲ ሓገዝ ተገይሩ። ቱርክን ሕቡራት ኢማራት ዓረብን ኣብ ቁጠባውን ፋይናንሳውን መዳያት ዘተኮረ ስምምዓት ከቲመን። ሩስያ ግዳማዊ ስግኣት ንምግታእ ዝሕግዛ ወታደራዊ ልምምድ ከም ዘካየደት ሓቢራ። ኣብ ጀርመን ብኮሮና ቫይረስ ናይ ዝሞቱ ሰባት ጠቕላላ ቁጽሪ ልዕሊ 100,000 በጺሑ። ናብ ዝርዝሩ ምስ ንሰግር፣ ፈለማ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመሪ ማእከላትን ዞባታት ማእከልን ደቡብን ዓንሰባን ብዝተገብረ ናይ ላቦራቶሪ መርመራታት 27 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 10 ካብ ዞባ ማእከል፣ ማለት ሰለስተ ካብ መወሸቢ ማእከል፣ ሸውዓተ ከኣ ካብ መመርመሪ ማእከላት ኮይኖም፣ ሓሓደ ካብ ኣርባዕተ ኣስመራ፣ ቀሓውታ፣ ማእከል ከተማ፣ ጎዳይፍ፣ ፓራዲዞ፣ ገጀረትን ዓዲ ገምቦሎን፣ 16 ካብ መመርመሪ ማእከላት ዞባ ደቡብ፣ ማለት ሓሙሽተ ካብ ዓዲ ቀይሕ፣ ሓሙሽተ ካብ ድባርዋ፣ ኣርባዕተ ካብ መንደፈራ፣ ሓደ ካብ ሰንዓፈ፣ ሓደ ድማ ካብ ዓዲ ጉልቲ፣ ከምኡውን ሓደ ካብ መመርመሪ ማእከላት ከረን ዞባ ዓንሰባ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ 16 ካብ ዞባ ማእከል፣ 16 ካብ ዞባ ደቡብ፣ ብጠቕላላ 32 ዜጋታት ሓውዮም ክፋነዉ እንከለዉ፣ ወዲ 96 ዓመት ካብ ዞባ ደቡብን ወዲ 93 ዓመት ካብ ዞባ ዓንሰባን ብሞት ተፈልዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7,250 በጺሑ ኣሎ። 7,014 ካብዚኦም ሓውዮም ዝተፋነዉ፣ 57 ብሞት ዝተፈልዩ፣ 179 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 24 ሕዳር 2021። ኣብ ዞባ ዓንሰባ ንኡስ ዞባታት ዔላ በርዒድን ሓመልማሎን ዕቃበ መበቆላዊ ኣግራብ ዘተባብዕ ውጽኢት ይርከቦ ስለ ዘሎ፣ ጎኒ ጎኒ እቲ ብርሰት ኣግራብ ንምክልኻል ዝሰላሰል ዕማም ብዝሓየለ ክድፍኣሉ ጻውዒት ቀሪቡ። ኣብ ንኡስ ዞባ ዔላ በርዒድ ከባቢ ዋስ ደንባ ብርክት ዝበለ መበቆላዊ ኣግራብ ከም ዘሎ ዝሓበሩ ኣባላት ሓለዋ ኣግራብን ነበርትን፣ እዚ ውጽኢት ናይቲ ብውህደት ዝሰላሰል ዘሎ ዕማም ምዕቃብ ምትካልን ሓድሽ ኣግራብን ከም ዝኾነ ገሊጾም። ነዚ ኣብ ባይታ ተረጋጊጹ ዘሎ ሓምላይ ሽፋን ብዝምልከት፣ ኣባል በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ጎይትኦም ተኽላይን ኣመሓዳሪ ከባቢ ዋስ ደንባ ኣቶ ምስግና ሲሳይን ኣብ ዝሃብዎ ሓበሬታ፣ ተበጺሑ ዘሎ ደረጃ ብቐንዱ መርኣያ ሰሪጹ ዘሎ ንቕሓት ከም ዝኾነ ብምጥቃስ፣ ካብ 2014 ዝጀመረ ጽኑዕ ሓለዋን ውጽኢቱን ካብ ግዜ ናብ ግዜ እናሰረተ ይመጽእ ከም ዘሎ ኣብሪሆም። ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ተስፋሂወት ጸጋይ ብወገኑ፣ ኣብ ዝሓለፈ 7 ዓመታት ብዝተሰላሰለ ዕቱብ ስራሕ ዘተባብዕ ውጽኢት ተረኺቡ ጥራይ ዘይኮነ፣ ኣብ ኣረዳድኣን ብራኸ ንቕሓትን ዓቢ መቐይሮ ከም እተፈጥረ ብምብራህ፣ ጸልማትን ጽምዋን ተጎልቢቦም ኣግራብ ዝቖርጹ ውሑዳት ስለ ዘይተሰኣኑ፣ ኣብ ልዕሊኦም ዝውሰድ ስጉምቲ ኣብ ምግታእ ብርሰት ኣግራብን ምስሳን እንስሳ ዘገዳምን እወታዊ ተራ ከም እተጻወተ ኣረዲኡ። ብተመሳሳሊ፣ ኣብ ንኡስ ዞባ ሓመልማሎ ከባቢ ጀንገረን ዝርከብ መበቆላዊ ሃብቲ ገረብ ዝግበረሉ ቀጻሊ ሓለዋ ብንቕሓት ሕብረተሰብ ተደሪዑ ኣብ ዘተባብዕ ደረጃ እኳ እንተበጽሐ፣ ነቲ ሓደጋ ምጽናት ዘንጸላልዎ ዓይነታት ንምስሳን ቆላሕታ ክወሃቦ ወኪል በዓል ስልጣን ኣግራብን እንስሳ ዘገዳምን መንእሰይ ብርሃነ ንጉሰ ኣፍሊጡ። ኣብ 2020 ሓሓሊፉ ብርሰት ኣግራብ እኳ እንተተራእየ፣ ብምውህሃድ ኣባላት ህዝባዊ ሰራዊት፣ ፖሊስ፣ ኣመሓደርትን ህዝብን ብዝተኻየደ ጻዕሪ፣ ኣብ 2021 ንምግትኡ ከም እተኻእለ ብተወሳኺ ኣነጺሩ። ሓይሊ ባሕሪ ኤርትራ ኣብ ክሊ ማያት ኤርትራ ብዘካየዶ ዕቱብ ናይ ምቁጽጻር ንጥፈታት፣ ሄርባል ሬሲን ዝዓይነቱ ኣስታት ኩንታልን ፈረቓን ዝምዘን ዕጸ ፋርስ ኣብ ትሕቲ ቁጽጽር ኣትዩ። እዚ ናብ ሃገር ክኣቱ ከሎ ዝተታሕዘ ዕጸ ፋርስ፣ ካብቲ ሄርባል ካናቢስ ዝዓይነቱ ሓሓሊፉ ክኣቱ ዝተሓዝ ዝነበረ ዕጸ ፋርስ ዘስዐቦ ሓደጋ ብ10 ዕጽፊ ከም ዝዛይድ ብላቦራቶሪ ከም እተረጋገጸ፣ ሓላፊ መርመራ ገበን ዞባ ሰሜናዊ ቀይሕ ባሕሪ ሜጀር ግርማይ ከበደ ሓቢሩ። እቲ ዕጸ ፋርስ ብ23 ሕዳር ተወከልቲ ሚኒስትሪ ጥዕና፣ ሚኒስትሪ ፍትሒ፣ ሚኒስትሪ ዜና፣ ሓይሊ ባሕሪ፣ ምምሕዳር ከተማ ባጽዕን ፖሊስ ዞባ ሰሜናዊ ቀይሕ ባሕርን ኣብ ዝተረኽብሉ ተቓጺሉ። ሓላፊ መርመራ ገበን ዞባ ሰሜናዊ ቀይሕ ባሕሪ ሜጀር ግርማይ ከበደ ኣብ መወዳእታ፣ ሕብረተሰብ ብሓፈሻ፣ መንእሰያት ድማ ብፍላይ፣ ግዳይ ናይ ከምዚኦም ዝበሉ ሓደገኛታት ዕጸታት ከይኮኑ ክጥንቀቑ፣ ከምኡውን ዘጠራጥሮም ነገር ምስ ዝዕዘቡ ብዝቐልጠፈ ንፖሊስ ክሕብሩ ብምልባው፣ ሓይሊ ባሕሪ ኤርትራ ንዘካየዶ ምቁጽጻር ሞጊሱ። ኣብ ዞባ ዓንሰባ ንኡስ ዞባ ዒላ በርዒድ ዝርከብ መስመር መጓዓዝያ ባልዋ ኤራ ብደገፍ ማሽነሪ ይጽገን ኣሎ። እቲ መስመር ጥጡሕ ብዘይምንባሩ፣ ኣብ ማሕበረ ቁጠባዊ ንጥፈታቶም ጸገማት ከም ዝጸንሖም ዝሓበሩ ነበርቲ፣ ብፍላይ ዓድታት ቀረጫ፣ ዓዲ ኣመኖ፣ ዓዲ ሕድሪትን ኤራን ንኣገልግሎት ጥዕና፣ ካልእ ማሕበራዊ ጉዳያትን ናብ ዒላ በርዒድ ንምኻድ ሃልኪ ከም ዝነበሮም ገሊጾም። ኣመሓዳሪ ምምሕዳር ከባቢ ኤራ ታሕታይ ኣቶ ጋብር ተኽላይ ኣብ ዝሃቦ ሓበሬታ፣ እቲ ከባቢ ጥጡሕ ጽርግያ ስለ ዘይጸንሖ፣ ነበርቲ ነቲ ናይ መጓዓዝያ ጸገም ንምቅላል ቀጻሊ ወፈራታት ከካይዱ እኳ እንተጸንሑ፣ መሰረታዊ ፍታሕ ዘውሕስ ከም ዘይነበረ ብምጥቃስ፣ ዝሓተሉ ዝነበሩ ሓገዝ ማሽነሪ ምላሽ ምርካቡ ከም ዘሐጎሶም ኣረዲኡ። ድሕሪ ምዝዛም እቲ ናይ ጽገና ስራሕ፣ ኩባንያ መጓዓዝያ ሓራት ኣውቶቡስ መዲቡ ጸገሞም ክፍታሕ እምነቶም ልዑል ምዃኑ ዝሓበረ ኣቶ ጋብር፣ ነበርቲ ብጋንታታት ማእቶት ተወዲቦም ኣብ ምጽጋንን ምክትታልን ናይቲ መስመር ከም ዝነጥፉ ኣረጋጊጹ። ኤራ ታሕታይ ካብ ዒላ ብርዒድ ንሸነኽ ሰሜናዊ ምብራቕ ልዕሊ 12 ኪሎ ሜተር ርሒቓ ትርከብ። ኣብ ምጅማር ዓመተ ትምህርቲ 2021/22 ኣብ 16 ንኡስ ዞባታት ጋሽ ባርካን ንዝርከቡ 1500 ጽጉማት ተምሃሮ ሓገዝ ናውቲ ትምህርቲ ከም እተገብረ ዳይሬክተር ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ኢዮብ ኪዳነ ሓቢሩ። እቲ ኣብ ኩለን ኣብያተ ትምህርቲ ዝተገብረ ሓገዝ ንነፍሲ ወከፍ ተማሃራይ ንሓደ ዓመት ሙሉእ ዘምህሮ ጥራውስቲ፣ ፒሮታት፣ ርሳሳትን መደምሰስን ከምኡውን ማህደር የጠቓልል። ዕላማ እቲ ምስ ሚኒስትሪ ትምህርትን ኣብያተ ትምህርትን ብምውሃድ ዝተገብረ ሓገዝ፣ ተምሃሮ ብሰንኪ ቁጠባዊ ጸገማት ካብ መኣዲ ትምህርቲ ንኸይሰናኸሉ ምዃኑ ዝገለጸ ኣቶ ኢዮብ፣ ውጽኢቱ ዘተባብዕ ምዃኑ ኣፍሊጡ። ኣቶ ኢዮብ ኪዳነ ኣብ መወዳእታ፣ ቁጠባዊ ጸገማት ዘለዎም ወገናት ካብ መዛንኦም ከይተርፉ፣ ኣብ ርእሲ እቲ ብመንግስቲ ዝግበረሎም ሓገዛት፣ ኮማት እውን ንምሕጋዞም ተበግሶታት ክወስዳ ተላብዩ። ዝስዕብ ኣህጉራዊ ዜና ምክትታልኩም ክትቅጽሉ ደጊመ ብኽብሪ ዕድም። ቱርክን ሕቡራት ኢማራት ዓረብን ትማሊ 24 ሕዳር ኣብ ቁጠባውን ፋይናንሳውን መዳያት ዘተኮረ ስምምዓት ከቲመን። እቲ ጽላታት ቴክኖሎጂ፣ ጸዓት፣ ወፍርን ንግድን ዘጠቓለለ ስምምዓት፣ ፕሬዚደንት ቱርኪ ጣይብ ኤርዶጋንን ወራስ ዓራት ሕቡራት ኢማራት ዓረብ መሓመድ ቢን ዛይድ ኣል ናህያን ኣብ ከተማ ኣንካራ ኣብ ዘካየድዎ ርክብ እዩ ተበጺሑ። ጎኒ ጎኒ እቲ ክልተኣዊ ስምምዓት፣ ሕቡራት ኢማራት ዓረብ ኣብ ጽላታት ጥዕናን ጸዓትን ቱርኪ ወፍሪ ንምትብባዕ ዝሕግዝ 10 ቢልዮን ዶላር ደገፍ ክትገብር ምዃና ኣፍሊጣ ኣላ። ቱርክን ሕቡራት ኢማራት ዓረብን ተወሳኺ ስምምዓት ንምግባር ዘኽእል ዝርርብ ከካይዳ ምዃነን እውን ሓቢረን ኣለዋ። እዚ ድሕሪ ነዊሕ ዓመታት ኣብ መንጎ ክልቲአን ሃገራት ተበጺሑ ዘሎ ስምምዓት፣ ብኣሉታ ተጸልዩ ንዝጸንሐ ዲፕሎማስያዊ ዝምድነአን ናብ ንቡር ንምምላስ እወታዊ ተራ ከም ዝህልዎ ይግለጽ። ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ጸጥታዊ ስግኣት ይፈጥር ከም ዘሎ እትኸስስ ሩስያ፣ ክስዕብ ንዝኽእል ሓደጋታት ንምግታእ ዝሕግዛ ወታደራዊ ልምምድ ትማሊ 24 ሕዳር ኣካይዳ። እዚ ኣብ ጸሊም ባሕርን ከባቢኡን ዝተኻየደ ልምምድ፣ ናይ መሬት፣ ኣየርን ባሕርን ዘጠቓለለ ምንባሩ ሚኒስትሪ ምክልኻል ሩስያ ኣፍሊጡ ኣሎ። ሩስያ ዕላማ እቲ ልምምድ ወተሃደራዊ ዓቕማ ንምምዛንን ግዳማዊ ስግኣት ንምክልኻልን እምበር፣ ንኻልኦት ሃገራት ዘነጻጸረ ከም ዘይኮነ ሓቢራ። ምስ ሩስያ ተፈሓፊሓ ዘላ ዩክሬን፣ ኣብዚ ሳልስቲ እዚ ንክልቲአን ሃገራት ኣብ ዘዳውብ ከባቢታት ተመሳሳሊ ልምምድ ከም ዘካየደት ዝጠቐሱ ጸብጻባት፣ እዚ ወተሃደራዊ ምንቅስቓሳት ነቲ ተፈጢሩ ዘሎ ዘይርጉእ ኩነታት ዘጋድድ ምዃኑ የረድኡ። ኔቶ ንዩክሬን ወተሃደራዊ ደገፍ እናገበረ፣ ኣብቲ ከባቢ ተፈጢሩ ንዘሎ ወተሃደራዊ ዘይምቅዳው መሊሱ የኽርሮ ከም ዘሎ እዩ ዝውቀስ። እዚ ከምዚ ኢሉ እንከሎ፣ መራሒት ናይቲ ኪዳን ዝኾነት ኣሜሪካ፣ ኣብ ዝሓለፈ ቀረባ መዓልታት ኒውክሌር ክስከማ ዝኽእላ ስትራቴጂካውያን ነፈርቲ ውግእ ብክሊ ኣየራ ከም ዘበረት ሩስያ ከሲሳ ኣላ። እቲ ስጉምቲ መቐጸልታ ናይቲ ኔቶ ኣብ ልዕሊ ሩስያ ክገብሮ ዝጸንሐ ጸቕጢ ምዃኑ ዝገለጸ ሚኒስተር ምክልኻል ሩስያ፣ ሃገሩ ብዕቱብ ትከታተሎ ከም ዘላ ኣረዲኡ። ኣብ ጀርመን ብለበዳ ኮሮና ቫይረስ ናይ ዝሞቱ ሰባት ጠቕላላ ቁጽሪ ልዕሊ 100,000 ከም ዝበጽሐ ጸብጻባት ጥዕና እታ ሃገር ሓቢሮም። ብመሰረቶም ጸብጻባት፣ ጠቕላላ ቁጽሪ መልከፍቲ ናብ ልዕሊ 5.5 ሚልዮን ከብ ከም ዝበለ እውን ተፈሊጡ ኣሎ። እቲ ኩነታት ዘሻቐሎ መንግስቲ ጀርመን፣ ኣፋኺስዎ ንዝጸንሐ ማሕበረ ቁጠባዊ እገዳታት ዳግማይ ከጽንዖ ይደናደን ከም ዘሎ እዩ ዝቃላሕ ዘሎ። መንግስቲ ጀርመን፣ ክታበት ጸረ ኮሮና ቫይረስ ንዘይወሰዱ ዜጋታቱ ካብ ኣገደስቲ ማሕበረ ቁጠባዊ ንጥፈታትን ኣገልግሎታትን ክእገዱ ከም ዝወሰነ ኣይርሳዕን። ብመሰረት'ቲ ካብ ዝሓለፈ ቀረባ መዓልታት ተግባራዊ ዝኾነ ስጉምቲ፣ ክታበት ዘይወሰዱ ዜጋታት ኣብ ኣብያተ መግብን መስተን፣ ስፖርታውን ባህላውን፣ ከምኡውን ካልእ ምትእኽኻብ ኣብ ዘለዉ ኣገልግሎታትን ንጥፈታትን ኣይክጽንበሩን እዮም። ኣብዚ እዋን እዚ፣ ኣብ ኣህጉር ኤውሮጳ ብዝረአ ዘሎ ናህሪ መልከፍቲ ኮሮና ቫይረስ፣ ሓያሎ ሃገራት ኣፋኺሰንኦ ንዝጸንሓ ማሕበረ ቁጠባዊ እገዳታት ዳግማይ የጽንዕኦ ከም ዘለዋ ይግለጽ። ኣሜሪካ፣ ብሪጣንያን ኣውስትራልያን ኣብ ዝሓለፈ ወርሒ መስከረም ዝኸተምኦ ጸጥታዊ ውዕል ናይ ዝሑል ኲናት ኣተሓሳስባ ዘለዎ ምዃኑ ብምግላጽ፣ ቻይና ደጊማ ተቓዊማቶ። እቲ ንኣውስትራልያ ዝተራቐቓ ናይ ውግእ ሳብማሪናት ንምዕጣቕ ዝርከቦ ስሉሳዊ ውዕል፣ ንጸጥታ ዞባ ኤስያ ኣብ ሓደጋ ዘእቱ ምዃኑ ዝሓበረ ሚኒስትሪ ጉዳያት ወጻኢ ቻይና፣ ሃገሩ ንምዕባለታቱ ብዕቱብ ትከታተሎ ከም ዘላ ትማሊ 24 ሕዳር ኣብ ዘውጽኦ መግለጺ ኣፍሊጡ። እቲ ውዕል ውድድር ምምዕባልን ሸመተን ኣጽዋር ዘስዕብ ብምዃኑ፣ ብደረጃ ዓለም ክፈጥሮ ዝኽእል ስግኣት እውን ቀሊል ከም ዘይከውን ወተሃደራውያን ተንተንቲ ክገልጹ ጸኒሖም። ሃገራት ምዕራብ ኣብ ዝተፈላለየ ኩርናዓት ዓለም ንዘለዋ መልሕቐን ሃገራት ኣጽዋር እናዕጠቓ ጸጥታዊ ጸገማት ይፈጥራ ምህላወን ይግለጽ። ወከልቲ ኣሜሪካን ጣሊባንን ካብ ዝመጽእ ሰሙን ጀሚሮም ኣብ ከተማ ኣዶውሓ ቀጠር ተራኺቦም ክዘራረቡ ምዃኖም ኣሜሪካ ኣፍሊጣ። ቀንዲ ዕላማቲ ንኽልተ ሰሙን ከም ዝቕጽል ዝተሓበረ ርክብ፣ ብሕጽረት መሰረታዊ ጠለባት ህይወት ተጸጊሞም ንዘለዉ ኣፍጋናውያን ንምርዳእ ምዃኑ እዩ ዝግለጽ ዘሎ። ን20 ዓመታት ዝቐጸለ ግዳማዊ ወተሃደራዊ ምትእትታው፣ ቀንዲ ጠንቂ ናይቲ ኣብ ኣፍጋኒስታን ተፈጢሩ ዘሎ ከቢድ ማሕበረ ቁጠባዊ ጸገማት ምዃኑ ጸብጻባት የረድኡ። ብሰንኪ'ቲ ግዳማዊ ምትእትታው፣ ልዕሊ 22 ሚልዮን ኣፍጋናውያን ተጸበይቲ ህጹጽ ረድኤት ኮይኖም ምህላዎም ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ኣብ ኣፍጋኒስታን ተፈጢሩ ዘሎ ጸጥታውን ወተሃደራውን ኩነታት ከም ዘስግአን ዝገልጻ ኡዝበኪስታንን ካዛኺስታንን፣ ኣብቲ ምስ ኣፍጋኒስታን ዘዳውብ ከባቢታት ንሓደ ሰሙን ዝቕጽል ሓበራዊ ወተሃደራዊ ልምምድ የካይዳ ከም ዘለዋ ተቓሊሑ። ሩስያ ኣብ ማእከላይ ኤስያ ዝርከባ መሻርኽታን፣ ጣሊባን ንኣፍጋኒስታን ካብ ዝቆጻጸር ንደሓር፣ ኣብ ወሰናስን ዶብ ኣፍጋኒስታን ተደጋጋሚ ወተሃደራዊ ልምምድ ከካይዳ ምጽንሐን ጸብጻባት የረድኡ። ኣብ ኣፍጋኒስታን ተኸሲቱ ዘሎ ኩሉ መዳያዊ ቅልውላው፣ ኣብ ጎረባብቲ ሃገራት ከይተረፈ ጸጥታዊ ሻቕሎት ፈጢሩ ከም ዘሎ ናይ ቀረባ ተዓዘብቲ ይጠቕሱ። ማእከል ምርምር ጠፈር ኣሜሪካ፣ ናሳ፣ ኣስትሮይዳት ኣብ ምድሪ ከስዕብዎ ንዝኽእሉ ጉድኣት ኣብ ምግታእ እትነጥፍ መንኮርኮር ከም ዘወንጨፈ ኣፍሊጡ። ትማሊ 24 ሕዳር ዝተወንጨፈት መንኮርኮር ምስ ኣስትሮይዳት ብምግጫው ነቲ ሓደጋ እተምክን ምዃና ክኢላታት ናሳ ሓቢሮም ኣለዉ። ውጽኢት ናይዚ ብዓይነቱ ፍሉይ ዝኾነ ተልእኾ ኣብ ሳልሳይ ርብዒ ዓመት ናይ 2022 ክረአ ትጽቢት ይግበር። ኣስትሮይዳት ሳሕቲ ናብ ምድሪ ኣብ ዝወድቅሉ ሰብኣውን ንዋታውን ክሳራታት ከም ዘስዕቡ ጸብጻባት ይጠቕሱ። ነዚ ሰዓት ዝተዳለወ ዜና ንምዝዛም ኣርእስታቱ ክንደግም። ትማሊ ብዝተገብረ መርመራታት 27 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 32 ድማ ተፋንዮም። ኣብ ዞባ ዓንሰባ መበቆላዊ ኣግራብ ናይ ምዕቃብ ዕዮ ብዝለዓለ ክድፍኣሉ ጻውዒት ቀሪቡ። ኣብ ዞባ ጋሽ ባርካ ንጽጉማት ተምሃሮ ናይ ናውቲ ትምህርቲ ሓገዝ ተገይሩ። ቱርክን ሕቡራት ኢማራት ዓረብን ኣብ ቁጠባውን ፋይናንሳውን መዳያት ዘተኮረ ስምምዓት ከቲመን። ሩስያ ግዳማዊ ስግኣት ንምግታእ ዝሕግዛ ወተሃደራዊ ልምምድ ከም ዘካየደት ሓቢራ። ኣብ ጀርመን ብኮሮና ቫይረስ ናይ ዝሞቱ ሰባት ጠቕላላ ቁጽሪ ልዕሊ 100,000 በጺሑ። ንሎሚ ዝተዳለወ ዜና መሰናዶ ኣብዚ ይዛዘም። ብሩኽ መዓልቲ።